كاب ستوديو زينا إيري تي في عزو سلام تانا يبزحكم زخبركم تعذبتنا كمي تمسيو زينا ومسنا لونا زفنو لساعة أخيلو نلومي قدام 14 مقابيت مشي استدالو زينا تاتوشت انوزان حزنا لكم قريبنا لونا كسافت عامة كتكاتاتلونا زعدم ماكدا حقوسي فلما كاندنت بتاتهم عبدسيتات دهلاك سترايان بتأم مدربدا عبقوت صراتيهم عبدوا مأكل جمجم نتفتات تمرتي تخايدهم بيت صحفت تقلالي أوديتر تمرتاو سلطانا وشتاو أوديتر كايدهم عب عراق عبد علي الزركبوتا دروا معسكر مدقعت روكيت تخايدهم عب قبطي بستخصتت حماق نتات أير سباون واتاون كسراتات أوريدهم بريزيدنت ترامب بسنك فيروس كورونا هتسنايوان حدقا دنقاق أويجو زرزراتينا عبز حلفك 4 معلتات عب دسيتات دهلاك استرعيه كاب سجر بحر زمص عسلتات انبطا مدربدا منستر حرشا مس حيل بحر ايرتران كالوت اكلاتن توهاهيد بزوسدو قطفنا دمعن سغمتي عب حرشاو لمعتن مغاጫታትን ጉዳት ከወረደ አብቁጥ ጽራአቲዩም ወኪል ኤርና محارب ላይን ዘዳለው ጸብጻብ ያቆብ ግብረትን ሳይ ካርቦይ إتي أمام محدارات كبابي سلعيت نورا جمهيلن ديحلن استرعي عسلتات انبطا سالا كاب نبرتي استرخبه قلطف حبريتا بركز والحل سبن مسالات إتاتن بموفار نمكو تتصارو كم اتخاله جنفر منستر حرشا زواسي مناوك إحباري أفليتهم لو ما عمت عمل لا قماقم زواسي مناوك إحباري كان محجي ترأي بزي فلت متان عسلتات انبطا كم زقات أمزحبرة أبالي تجنفر من استيت اسفات ينتخل سنبت منستر حرشا مسمم محدارات هزبن حالتات مكال خالن تواهيدو بزاكايدو بعقم سبن ماشينريتاتن استرجفن اتفتات من صاق مرهانيت اب تحت قصصر كم زاتو بمتقاس كقسم صنح تمكرو اب عوت نايتي اب ديسيتات دهلاك استخايد وفري لعلا استوقصو كم زغبر حبيروم اب حيل بحر إرترا أزازي إز سمين ليتنال كونيليل يمان جبر مريم ود جري بوجنو نتسترأي عسلتات انبطا امطفا ترى أبالات حيل بحري عزز منبارو بمتقاس اتحرقا راقمايكي كسات نمكلخال نتنسب زي نبرلن جن كأن مفرقان بتأموش أزوخنا ديسيتات مسكهفت عصاب بمتحبار كتسالي كولالاتات بمقبار ككاتاتلوون زلوهم دلونا ترقاقيتهم أما حدارين الزبادة هلاك أتو أحمد محمد علي بوجنو سراويت إرترا بفلاي دما حيل بحري إرترا سالا زرأيوتو فاينت اتعمان بعود كم التسهالات بمحبار مزلط الكرامات بحري اتحرقا بملؤ سلازي تقنطط اقدا اتمكثال قصالنت كهلو كم زغبا اغنزيبوم كاورح حدار 2019 ابغله كبابيتا زوباتا دبوب سميناو قيح بحرن دوواو قيح بحرن وراران بطا كم استخسته بسوس قلطفن استواهدن ارمع سغمت دما اب حرشان مغاጫታትን ጉዳት ከይወረደ አውሽጥ ሂደት ማዕልታት ኣብ ትሕቲ ቁጽጽር ከም ዝኣተወ ይዝከር እንተኾነ ግን ኣብ ከባቢና ዘለዋ ሃገራት ገና በወረራ አንበጣ ተጠቅዕን ስለ ዘለዋ እቲ ናይ ምክትታልን ምጉስጋስ ዓቕምታትን ዕማም ቀጻልነት ክህልዎዮም ክኢላታት ዘዘኻኽሩ ጨንፈር ሚኒስትር ትምህርቲ ዞባ ማእከል ገምጋም ቀዳማይ እብራ ዓመት ትምህርቲ 2019-2020 በ13 መጋቢት ኣብ አስመራ አካይዶ ንጸብጻብ ወኪል ኤርና ቢናን ፍሳጽን ዮናስ አብርሃም ከርቦይ ጨንፈር ሚኒስትር ትምህርቲ ዞባ ማእከል ገምጋም ቀዳማይ እብራ ዓመት ትምህርቲ 2019-2020 በ13 መጋቢት ኣብ አስመራ አካይዶ حلاف ጨንፈር ሚኒስትር ትምህርቲ ዞባ ማእከል መምህር በላይ ሀብተጋብር እቲ ገምጋም መቀጸልታ ናይቲ ብደረጃ ኣብያተ ትምህርትን ንኡስ ዞባታትን ክካየድ ጸንሐ ገምጋማት ምዃኑ ብምግላጽ ንዝነበረ ድኻማትን ብልጫታትን ብምልላይ ምምሕያሽ ንምምጻእ ዝዓለመ ከም ዝኾነ ሓቢሮም ኣብ ዝቐረበ ገምጋም መጠን ምሕላፍ ምስ ናይ ዝሓለፈ ዓመት ክነጻጸር እንከሎ ከም ዝወሰኸ እንተኾነ ግና ኣብ ገለ ዓውድታት ትምህርቲ ገና ድኻማት ይርአ ስለ ዘሎ ተወሳኺ ጻዕሪ ከም ዘድሊ ተገሊጾም بزيكازين مسرح ممهرن مستمهرن بألوتات تصلو زلو خناتات تحت قرص أبيات تمرتن حسرت ممهرانن قلحتاخ قبرلو مزخاخر قريبو أب منستر تمرتي وانا دايركتر كفل حفشاوي تمرتي عطو موسى حسين نايب أبز اسمعو قال مسرح ممهرن مستمهرن لوتي متص كم زلو بمبراه بدهوتات نمقلال السلاسل زلو عمامن متتتاو ديجيتالاو تمرتن كدفعلو أزخاخيرو تساتفتي بوغنوم حصرتن ارغانن كمبيوترات مفتح كناديلو قالنا مبعتا مصحفتي جمجام ككايدلهم ولدي مكتتال دقوم عتوبات كخونو ندقول عدك انسيو ممهران ابيات تمرتن تدالي زلو موعد حصانات وتسيتو بقليل زقمت سلازيكونه بالصفحه كدفعلو زبلون كالوت ريتوتاتن اقريبام اتي خرام زغبو تعريمو اتي كسرحلو زغبو كسرحلو
ክኽየድ ከም ዘሎ ክግበር ኣሎ ጻዕርታት ግን ይካየድ ኣሎ ዶ ኣይካየድን ጻዕርታት ዘካየዳ ምሕደራ ቤት ትምህርታትን ጽቡቕ ውጽኢት ኣምጽኦም ብእመን ጽሩን ኣብ ዝሓሸ ደረጃ ዘለዋ ቤት ትምህርታት ኣለዋ ገሊአን እቲ ዝነበረ ብልጫታትን ዓቂበን ኣብኡ ኮፍ ዝበላ ኣለዋ ገሊአን ከዓ ዝነበረ ብልጫታትን ኣጥፊአን ደኺመን ጠጠው ኢለን ኣለዋ ሕጂ ብዛዕባ ትምህርቲ ንዛረብ እንተሊና ብዛዕባ ዓለም ኢና ንዛረብ ዘለና ብዛዕባ ምውዳር ምስ ዓለም ንዛረብ እንተሊና ከዓ ኣነ በዚ ሎም መዓልቲ ንግምግሞ ጥራይ ዝውዳእ ኣይኮነን ፍርቂ ዓመት ተማሂሩ ኣብቲ ፍርቂ ዓመት ኣብ ካልእ ቤት ትምህርቲ ዝሰጋገር ተማሃራይ ስለምንታይ እዩ ክኸፍል ዝግደድ ዘሎ እሱ ጥራሕ ዘይኮነስ ሰርቪስ ቻርጅ ተባሂሉ 20-30 ቅርሺ እውን ይኽፈል ኣሎ ኣብ ክልተ ቤት ትምህርቲ ክኸፍል ኣይክእልኒ ኣብ ክልተ ቤት ትምህርቲ ዘኽፍል ተልየን ይጋገያ ኣለዋ ሕጂ ተን ዘፋንዎ ኣብያተ ትምህርቲ ነፋንው ኮይና ገንዘብ ከኽፍላ የብለንን ንዞባሲ ከምኡ ዓይነት መምርሒ ክህብ ክእል ኣሎ እዚ ሰብ እዚ ከፊሉ ዓመታዊ ክፍሊቱ ጉቡእ ኣገልግሎት ክረክብ ክእል ኣሎ እንተዳ ተሰጋጊሩ ከዓኒ ከየጨነቕና ደብዳቤ ሒዝና ኣሰኒና ከዓ ናብ ካልእ ቤት ትምህርቲ ንሰዶ ቤት ጽሕፈት ጠቕላሊ ኦዲተር ኣብ ዝተፈላለያ ትካላት መንግስቲ ንዝነጥፉ ኣባላት ውሽጣዊ ኦዲት ን5 መዓልታት ዝቐጸለ ትምህርታዊ ስልጠና ሂቡ ጋዜጠኛ ፉርቱና ዓንዶም ዘወሃደቶ ጸብጻብ ይስዕብ ቤት ጽሕፈት ጠቕላሊ ኦዲተር ኣብ ዝተፈላለያ ትካላት መንግስቲ ንዝነጥፉ 40 ኣባላት ውሽጣዊ ኦዲት ካብ 9 ክሳብ 13 መጋቢት ትምህርታዊ ስልጠና ሂቡ ኣብቲ ስልጠና ካብ ሚኒስትሪ ዞባዊ ምምሕዳር ሚኒስትሪ ፋይናንስ ኮሌጅ ስነ ፍልጠት ኮሌጅ ንግድን ማሕበራዊ ስነ ፍልጠትን ኮሌጅ ምህንድስናን ቴክኒክን ቤት ጽሕፈት ጉምሩክ ከምኡውን ካልኦት መንግስታውያን ትካላት ዝመጹ እዮም እቲ ስልጠና ሓፈሻዊ ጠመተ ውሽጣዊ ኦዲትን ኣገባባቱን ኣድማስ ባህርን ሜላታት ስራሕን ኦዲት መለክዕታት ትግባርን ስርዓት ኣካይዳን ኦዲት ዓመታዊ ውሽጣዊ ኦዲትን ውዕላዊ ውጥናትን ከምኡውን መሳለጥያታትን ሜላታት ኣቀራርባን ኦዲት ዝብሉ ዛዕባታት ዘጠቓለለ ነይሩ ንኣገዳስነትን ተራን ውሽጣዊ ኦዲት ምስ ምምዕባል ንግዳዊ ንጥፈታት ብምውሃድ መብርሂ ዝሃበ ጠቕላሊ ኦዲተር ኣቶ ገረዝጊሄር ገብረ መድህን ዕላማት ስልጠና ኣብ ዝተፈላለያ ትካላት ዝርከቡ ውሽጣዊ ኦዲተራት ዕማሞም ብግቡእ ከሳልጦም ኣፍልጦም ብምዕባይ ድማ መንግስቲ ዝሰልዖ ባጀት ብዝግባእ ኣመዓላ ንኽውዕል ብምርግጋጽ ስራሕ ጠቕላሊ ኦዲተር ብኸፊሉ ንምጽፋፍ ምዃኑ ሓቢሮም ናይ ውሽጢ ኦዲት ኣብ ነፍሲ ወከፍ ትካል ናይ ሓደ ሃገር ወይ ናይ መንግስቲ ወይ ናይ ቤት ጽሕፈት ልዑል ኣገዳስነት እዩ ዘለዎ ምክንያቱ ውሽጣዊ ስርዓተ ቁፅጥር ምድልዳል ክሕግዝ እዩ መዓልታዊ ንጥፈታት ናይቲ ትካል እናተኸታተለ ከዓ ርእይቶታት ከቕርብ እዩ ወኪላት ናይ ስርሑ ወይ ናይ ንጥፈታት ናይቲ ትካል ወሲዱ ከዓ ዓማሚ ዝኾነ ናይ መማሓየሺ ርእይቶታት ከቕርብ ዝግብኦ በዛ ዓይነት ተጠሚቱ ተራ ናይ ውሽጣዊ ኦዲት ኣብ ነፍሲ ወከፍ ትካል ዕዙዝ ምዃኑ ንኹላትና ብሩ እዩ ኣቶ ገረዝጊሄር ኣስዒቡ ሰልጠንትን ዝቐሰሞ ክልሲ ሓሳብ ናብ ግብርንን ትርጓምን ዓቕሞም ንምዕባይን ክሰርሑ ኣዘኻኺሩ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ምስ መሻርክቲ ኣካላት ብምውህሃድ ማሕበረ ቁጠባዊ ጸገማት ንዘለወን 47 ስድራ ቤታት ብንግድን ጥሪትን ኣጣይሱ እተን ዝተጣየሳ ስድራ ቤታት ኣለይቲ ስንኩላንን ዘኽታማትን ከምኡውን ስድራ ስዋኣት ኮይነን ንነፍሲ ወከፈን 10,000 ናቕፋ ብምምዳብ ኣብ ገጠር ብጥሪት ኣብ ከተማ ድማ ብንግድን ተጣይሰን ዘለዋ እቶም ዝተጣየሱ ወገናት ኣብ ዝሃቦ ርእይቶ እዚ መንግስቲ ዝገበረሎም ሓገዝ ጸገማቶም ኣብ ምቅላል ደራኽተራ ከም ዝህልዎ ብምእማን ናብርኦም ንምምሕያሽ ከም ዝጽዕሩ ኣረጋጊጾም ኣባላት ኮሚቴ ምጥያስ ብወገኖም መስርሕ ምልላይ ናይተን ስድራ ቤታት ብውህደት ከም እተሰላሰለ ብምሕባር ተጣየስቲ ብዝረኸብዎ ሓገዝ ተተባቢዖም መናብሮም ንምምሕያሽ ኣበርቲዖም ክሰርሑ ተላብዮም ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ሓላፊ ኣሃዱ ማሕበራዊ ድሕነት ኣቶ ቴድሮስ ፍሳሐ ነሪ ናብ ዝሃቦ ሓበሬታ ኣብ ዝሓለፈ ዓመት 61 ጽጉማት ስድራ ቤታት ብተመሳሳሊ ኣገባብ ከም እተጣየሳ ጠቂሱ ምስ ሚኒስትሪ ጥዕና ካልኦት መሻርክትን ብምውህሃድ ን515 ስድራ ቤታትን ኣለይቲ ዘይብሎም ዘኽታማትን እውን ልዕሊ 1 ሚልዮን ናቕፋ ሓገዝ ከም እተገብረ ብርሂዮም ብዘይካዚ ማሕበራዊ ጸገማት ዘለዎም ቆልዑ ብሓፈሻ ስንክልና ዘለዎም ድማ ብፍላይ ማዕረ መዘንኦም ኣካዳሚያዊ ትምህርቲ ብግቡእ ክከታተሉን ናብቲ ዝድለ ደረጃ ንኽበጽሑን ኣብ 2019 ብልዕሊ 200,000 ናቕፋ ን540 ተምሃሮ ናይ ዩኒፎርምን መመዝገብን ክኽፈለሎም ከሎ ን1273 ጽጉማት ተምሃሮ ድማ ናውቲ ትምህርቲ ብነጻ ከም እተዓደሎም ገሊጾም ክብራት ተዓዘብትና ኣህግራዊ ዜናታት ሒዘ ድሕሪ ዝሓፀርት መሰጋገሪት ክምለሰኩም ንምክትታልኩም ደጊመ ብኽብሪ ዕድም
أبزينات توصي لومي 14 مجابيت أبي عراق قبل على زركب وتهدروا معسكر الفنتها جرات معراب متقعت روكيت تخيدوم زي أب سمينا وشان كتم بغداد نزل وتهدروا معسكر على مازجبر متقعتي أو وشت حادثة من كلاي جيزيوز في أمزلهم بسنكتي متقعت بزعباز ورد سبعون نواتهم كسراتات يهون بمن كم التخيد زجل سحبريتا زاجيت يلن ب11 مجابيت قبل على تي وتهدروا معسكر بستخيد تمسصالي متقعت روكيت كلتا أمريكاوين حدا بريطانياون كم تقضي ذكر اتي متقعتي بإيران استهندسة من بارو توقس أمريكا نصوريان عراقا عبز الدواب كابيتات بزكايدوتو نايملسة قبري متقعتي مس إيران متحاحاز كم زنبرو مستقطقصو 10 شمونت عراقيان كم تقضلو تسابتي قلتهم إذا حدش متقعتات نسقطازوا مع كلاي مبراك خرورو أب مونغو أمريكان إيران نتسان حوات ردما ماليسو كقاددو كم زخل تنتنتي امتهم زمدنا إيران أمريكا من محدار بريزيدنت دونالد ترامب أبز حلفك 4 وارح نحلوا سورا إيران جنرال قاسم سليمان دحر مقنصالو كال أفنتي كمزح زي ذكر كاب متقعدات إيران زسقت أمريكا بعراق حديث سرعة مكلخة المسائل كتكل مخانيات تقل السلام ب10 مجابيت بسفيح كفال قبطي استخصت برتع زناب نفاس زسني حماق كنتات أير سابعون واتاون كسراتات أوريدوم بتي بحرية وحدقة بوحدو 10 سبات كم زموتن بركة زبالو كم التقودون سمز قبط حبيرام أب تحت أرض أون كبين عنوات كم زواردت أب سباتي تقصم اتحدقة بوشتي 4 عامتات أبتا سيمين أفريقيا هاجر كابزقات أمتا ماساسا لسريوتات زبرتع مخانو وارديوم ب10 مجابيت تحماق كنتات أير بزدنقو حادقا مقج أو كل تبابرات بوحدو 10 سبات كم زو أصلي يقلت بريزيدنت أمريكا دونالد ترامب بسنك فيروس كورونا هتصنا يوان حادقا دنقاقي أويجوم بريزيدنت ترامب نزيز أوجه بأمريكا بتحمام نايس سلخ في سبات قصري لعلي شحن شوعات ميتين نايز موت دما لعلي 4 دحر مبصحيوم بمسرتي هاجرا وأواج فدرالوا منقست أمريكا نتحمام من مقطع زوعل 5 بليون دولار كسلع مخانو تفليت لهم بريزيدنت ترامب زمت كل تاورح سقات نايت لبدا مليسو كجدد كم زخل بمئمات كإلات عنان كالوت أكلات منقستن سعرتاتهم كحيلو تقاوعي تقريبهم ممحدار بريزيدنت ترامب لبدا فيروس كورونا المكتاء كابنا بن أمريكان هاجرات أوروبان زجبر برراتات كونزف كم زوسنة رسعن زخم زيلن كله بيت بتشاينا جمرة لبدا أبزوان زي هاجرات أوروبا حلفي كالوت هاجرات يتقع مهلاون ودبت عنا على مفريتهم ملو بملو عب تحت الشبعات يا عب زلا إيطاليا لعلي 10 شوعات حسابات كم تلخفو كجلس إنكلو أستاذ شحن كل 207 كبعتهم كم زموتو تصبت حبيرهم بسنكتي حمام هتصنع وان حدقة دنقاقة أوجت إسبانياون أستاذ حمش شحن 300 زيجاتات كم تلخفون لعلي 230 كم زموتن حبيرالام أورحي تحساس كل تشحن 10 تشعتن عب تشاينا استراي فيروس كورونا أبزوان زي قبل علي 240 هاجراتن جزءاتن بملبعو لعلي 230 شح سبات كل كفن كلو لعلي 5 شح كم زموتو تصبت عنا يملكتهم كرمي حدا عمد كاب بوركينا فاسو تجاويو حدا إيطاليان حانتي كنداويتن تمالي 13 مقابيتن لنصا كمتلقو يقلص علوم اتوم بمن كم تجاوي زي تفلطو وصاتنياتات عمالي عسكرن زلو عقاب سلام سرايت حبرات هاجرات كم ترخبو تفليتم اتوم بورحي تحساس 2018 بوركينا فاسو اب زغشلو 100 بتتصور قدات اب صبو كنتات طعنا كم زلون منغست مالي كركبو مخانو من تغليصلهم نساتهم اب كبابي بوركينا فاسون مالن بمنقصاص عطقات تجاويم كخونو كم زخلو قمتات اللهم عطقات شبراوين ابزوا معرب افريقيا زغبر قداما وتادراو متستانو مقام زيغاتات هاجرات معرب كجاوي مسنحهم زفلطيوم اب كباب مالي زنقصاص شبراوين ابتا هاجر عسكر زلو قداما سرايت كيوصه مس منغست مالي كم زيتيو زحلف قرا معلتات محبارهم يذكر امالي لعلي 4500 وتادرات فيرازلا فرنسا نتقصري كتزايدو مخانيا تجلص قدامو متتاو حدا كاب طنقታት ናይቲ ኣብ ዞባ ምዕራብ ኣፍሪቃ ተኻሲቱ ዘሎ ጸጥታው ዘይምርጋእ ምዃኑ ይጥቀስ
ኣብ ደቡባዊ ክፋል ኮሎምቢያ ኣብ ልዕሊ ዝርከብ መስመር ሻምብቆ ነዳዲ መጥቃዕቲ ተፈጺሙ በቲ ኣብ ልዕሊ እቲ መስመር ነዳዲ ዝተፈጸመ መጥቃዕትን ንዑ ስዒቡ ዝተፈጥረኖት ግን ኣብ ህይወት ሰብ ዝወረደ ክሳራ ከም ዘየሉ ዝሕበር ዘሎ እቲ መስመር ሻምብቆ 306 ኪሎ ሜትር ንውሓት ዘለዎ ኮይኑ መዓልታዊ 85,000 በርሜል ነዳዲ ኣብ ገማግም ሰላማዊ ውቅያኖስ ናብ እትርከብ ብወደብ ከም ዘመሓላልፍ ይግለጽ እዚ ኣብ ልዕሊ መስመር ነዳዲ ዝተፈጸመ መጥቃዕቲ ሓድሽ ተርእዮ ከም ዘይኮነ መበል ሻምናይ ግዚኡ ይካየድ ከም ዘሎ ጸብጸባት ሃገር ይሕብሩ ናይቲ መጥቃዕቲ ሓላፍነት ዝወሰደ አካል እኳ እንተዘየለ ብዕጦ ጉጅለ ፋርክ ዝተፈጸመ ክኸውን ከም ዝኽእል ዝእመት ዘሎ ዕጦ ጉጅለ ፋርክ ድሕሪቲ ኣብ 2016 ንዝኸተመሉ ስምምዕ ሰላም ምንጻጉ ኣብ ደቡባዊ ክፋል ኮሎምቢያ ዘካየዶ ምንቅስቓስ ብዝለዓለ መልክዑ ይቕጽል ምህላዊ ዝግለጽ በዚ ድማ ጸጥታዊ ዘይምርግጋእቲ ከባቢ እናኸፍአ ከም ዝመጸ ይሕበር መንግስት አፍጋኒስታን ወኪል ሕብራት ሀገራት ኣብ ሀገሩ በ13 መጋቢት ንዝርርብ ከም ዝጸውዑ ይግለጽ ኣሎ እቲ መንግስቲ ወኪል ሕብራት ሀገራት ታዳሚቺ ያማማቶ ኣብ ምርጫ ቀንዲ መቀናቅንቲ ፕሬዝዳንት አሽራፍ ቃኒ ምስ ዝነበረ ዓብደላ ተራኺቡ ከም ተዘራረበ ብምውቃስዩ ነቲ ስጉምቲ ከም ዝወሰደ ዝቃላሕ ዘሎ ታዳሚቺ ያማሞቶ ምስ ዓብደላ ብዛዕባ ዝተዘራረበሉ ጉዳይ እኳ እንተዘይጠቐሰ ሕብራት ሃገራት ኣብ አፍጋኒስታን ካብ መንግስቲ ፕሬዝዳንት አሽራፍ ቃኒ ወጻኢ ካልእ መንግስቲ ክምስረት ከም ዘይድግፍ ገሊጹሎም ፕሬዝዳንት ቃኒ ዝተዓወተሉ ምርጫ ዝቋም ዘሎ ዓብደላ ብገዛ ርእሱ መንግስቲ ክምስረት ምዃኑ ብምሕባር ቃል መሓላ ከም ዝፈጸማ ይርስዓን ኣመንጎ ፕሬዝዳንት አሽራፍ ቃኒን ዓብደላን ተፈጢሩ ዘሎ ምፍሕፋሕ ኣብታ ሃገር ሓድሽ ፖለቲካዊ ወጥሪ ከስዕብ ተንተንቲ ስጋቶም ይገልጹ ነሞዳታ ዜና ب12 መጋቢት ኣብ ሪፓብሊክ ማዕከላዊ አፍሪካ መንጎ ዕጡቃት ተቐናቐንቲ ወገናት ብዝተወልዐ ግጭት ብውሕዱ 13 ሰባት ተቐቲሎም በቲ ኣብ ሰሜናዊ ክፋል ሃገር ዝተኸሰተ ግጭት ዛጊት ቁጽሮም ብንጹር ዘይተሓበረ ካልኦት ከም ዝቆሰሉ ተገሊጹ እቲ ግጭት ማዕጸልታ ናይቲ ኣብቲ ሃገር ክካየድ ጸንሐ ሃይማኖታውን ቀቢላውን መልክዕ ዝሓዘ ግጭታት ምዃኑ ናይ ቀረባ ተዓዘብቲ ይጠቕሱ ኣብ ሪፓብሊክ ማዕከላዊ አፍሪካ ንዝካየድ ዘሎ ቀጻሊ ግጭት ምህዳእ ኣቐዲሙ ኣብ መንጎ መንግስትን 14 ዕጡቃት ጉጅለታትን ናይ ሰላም ስምምዕ እኳ እንተበጽሐ ነዊሕ ከይሰጎመ ከም ተጣሕሰ ጸብጸባት ይሕብሩ በቲ ናይ ሓይሉ ዓመታት ዝቐጸለ ውግእ ህይወት ኣሽሓት ሰባት ከም ዝጠፍአን ሚልዮናት ከም እተማዛበሉን ይጥቀስ ክብራት ተዓዘብትና ነሰዓት ዝተዳለወ ዜና ተዛዚሙሎ ምስተርፍ መደባትና ብሩክሌቲ سلام كم يصيركم كبرات عزبت عطاو زينا سبورت نو زينا زغرب لكم ميكائيل حرقو بفدرشن قدم بشكتا زوبا ماكل استوردبه وددر زواريت وانچا زوبا ماكل صباح سنبتون قصيل كوعلي بز مسر ناي صباح وددر اب كبابي جاريا زكار كوينو تقداماي ديفيجن 120 كيلومتر دقانشيو كالاي ديفيجنن نفس وقفهم 80 كيلومتر كمون تقدامت سالساي ديفيجن 7 كيلومتر ككايدو مدب تتحيزلو مالوم ኣብ ቀዳማይ መድረኽ ብዘመዝገቦ ግዜ ተሓጊዞም ብሁሉል ግዜ ዝመርሑ ዘለዉ ተቐዳደምቲ ቀዳማይ ንያት ካብ ኤሪተል ብ2 ሰዓትን 26 ደቂቃን 45 ካይትን ዝኾነ ግዜ ክመርሕ ካልኣይ ፊሊጶስ ክብራብ ካብ ሰንበለ ብ4 ካሊት ሳልሳይ ፊልሞን ነጋሲ ካብ ክለብ ኣስፔኮ ብ6 ካሊት ተፈልዮም ድማ ስዕብዎ ብጋንታ ሰንበል ብ7 ሰዓትን 20 ደቂቃን 51 ካሊትን ዝኾነ ፍሊ ቀዳሚት ኮይና ክትመርሕ ኣስፔኮ ብ2 ካሊት ኤሪተል ካብ ብ4 ካሊት ዲሒረን ይስዕባ بتوسخ ኣብ ዝናይ ጽባሕ ሰንበት ጾታ ከም ናይ ዝሓልፈ ሰንበት ተቐዳድምቲ ቀዳማይ ዲቪዥን ከም ድማ ደቂ ኣንስትዮ ኣብ መንጎ ከክልተ ናይ ግዜ መቕሺ ዘውህብ ቅጽበታዊ ውድድር ተሰሪዑሎም ኣሎም ዝተረፉ ዲቪዥናት ግን ናይ ነጥቡ ውድድሮም እዮም ክቕጽሉ ፌደሬሽን ቅድም ብሽክለታ ዞባ ማእከል ንኹሉ ኣፍቃር ስፖርት ኣብ መወዳደሪ ቦታ ከባቢ ጃልያ በኣካል መጺኡ ንተቐዳድምቲ ከተባብዕ ይጽውዕ ዜናታት ምስ ሰግር ፈረንሳዊ ከፋፋለ እንግሊዛዊት ክለብ ማንቸስተር ዩናይትድ ፖል ፖግባ ምስ ክለቡ ሓድሽ ውዕል ምፍራም ተቐሪቡ ከም ዘሎ ካብ እንግሊዝ ዝፍኖ ዘሎ ሓበሬታታት ይገልጹ استتصاعتاي لو معامت نكلبو كاب زبركتلا زي تسلفلا كم زبزح زغلصو تنتنتي دلاينا استتصاعتاي دما مس برتغالاوي برونو فرنانديز بحبار نمتصوات مخانيو نغر
ፖግባ ኣብ ዝመጽእ ክራማት ካብ ዩናይትድ ክወጽእ ከም ዝኽእል ብሰፊሑ ክንገር ጸኒሑ ብመሰረት መርበብ ሓበሬታ ስፖርት ሜል ግን እቲ ተጻዋታይ ምስ ተመሓሸ ውዕል ኣብ ኦልድ ትራፎርድ ክጸንሕ ብሂጉ ከም ዘሎ ይንገር ሰሙናዊ ደሞዝ ፖግባ ኣብዚ እዋን 300,000 ፓውንድ ክኸውን ከሎ ኣብ ቀረባ ግዜ ክኽትም ደልዩ ዘሎ ሓድሽ ውዕል ግን ደሞዝ ናይ ተጻዋታይ ሰሙናዊ ካብቲ ዝወሃቦ ዝነበረ ብ100,000 ማለት ናብ 400,000 ፓውንድ ክድይብ ምዃኑ ይንገር ኣጥቃዒ ኣርሰናል ኣቡሚያንግ ካብ ክለቡ ኣርሰናል ክወጽእ መደብ ከም ዘይብሉ ኣብታ ክለብ ከዓ ሕጉስ ከም ዘሎን ገሊጹ ወዲ 30 ዓመት ፒረ ኣብ ዝመጽእ ክረምቲ ካብ ኣርሰናል ክወጽእ ይኽእል እዩ ክበሃል ከም ዝቐነየ ዝፍለጥ ኮይኑ እዚ ተጻዋታይ ግን ኣብ ክለቡ ሕጉስ ከም ዘሎ ገሊጹ እዚ ተወላዲ ጋቦን ዝኾነ ኣጥቃዒ ብክለቡ ኣብ ሰሙን 300,000 ፓውንድ እናተኸፍለ ዝጻወት ዘሎ ኮይኑ ኣብዚ እዋን ብዓበይቲ ክለባት ዝህደን ዘሎ ተጻዋታይ እዩ ኣቡሚያንግ ኣብዚ ዓመት ስፖርት ጥራይ ንክለቡ ኣብ ኩሉ ውድድራት ምዃኑ ኣብ 32 ግጥማት 20 ሸቶታት ምዝጋብ መድሓን ዝኾነ ተጻዋታይ እዩ ኣጥቃዒ ጁቬንቱስ ክርስቲያኖ ሮናልዶ ብምኽንያት ኮሮና ቫይረስ በይኑ ተወሺቡ ከም ዘሎ ይንገር ኣሎ እዚ ፖርቱጋላዊ ነዚ ዝገብረሉ ምኽንያት ኣብዚ ሰሙን እዚ ነታ ኣብ ሆስፒታል ዝቐነት ወላዲቱ ንምብጻሕ ካብ ኢጣልያ ናብ ፖርቱጋል ኣብ ዝኸደሉ ወዲ ክለቡ ዝኾነ ኢጣልያዊ ሩጓኒ በቲ ሕማም ተለኺፉ ከም ዘሎ ድሕሪ ምግላጹ እዚ ተጻዋታይ ባዕሉ ከም ዝተወሸበ ይንገር ሮናልዶ ዝሓለፈ ሰንበት ክለቡ ኣብ ውድድራት ሴሪያ ኢጣልያ ንኢንተር ሚላን ድሕሪ ምርትዓ ሩጋንን ሮናልዶን ማልያታት ተላዊጦም ከም ዝነበሩ ካብ ኢጣልያ ዝፍኖ ዘሎ ሓበሬታታት ዝሕብሩ ውድድራት ሴሪያ ክሳዕ 3 ሚያዝያ ንኸይካየድ ብኣካየት ናይቲ ውድድር ተወሲኑ እኳ እንተሎ ክለብ ጁቬንቱስ ግን ዝመጽእ ሰሙን ኣንጻር ፈረንሳዊት ክለብ ሊዮን ናይ ካልኣይ እግሪ ግጥም ኣውዲዮ ካብ ምሕላፍ ሻምፒዮንስ ሊግ ንክጻወት መደብ ተሰሪዑላ ነይሩ እዩ ብሰንኪ ሕማም ኮቪድ-19 ዝተሰየመ ኮሮና ቫይረስ ግን እቲ ውድድር ናብ ካልእ እዋን ከም ዝተሰጋገረ ተፈሊጡሎም ኣብዚ እዋን ሮናልዶ በቲ ሕማም ከዘይተለኽፈ ግን ኩነታት ጥዕና ስድራ ቤት ሮናልዶ ዝከታተል ዶክተር ሓቢሩሎም እቲ ዶክተር ሮናልዶ ተለኺፉ ዘይኮነ ክፍለዩ መሪጹ ዘሎ ብምባል ተጻዋታይ ካብቲ ሕማም ነፃ ምዃኑ ከረድእ ፈቲኑ ክርስቲያኖ ሮናልዶ ኣብዚ እዋን ነቲ ብሕማም ተጠቂዑ ከም ዘሎ ዝተገልጸ ወዲ ክለቡ ሩጋኒ ዘለዎ ደገፍ ብምግላጽ ተስፋ ከይቆርጽ ምዕዱእ ሂቡ ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም ሰላም